ኣታ እንታይ ጌራትካ እዛ ጓል? ሰብ ከም ተሰኣነ በስመ ኣብ ኢላ ህይወታ ክትመርሕሲ ዘይትገድፋ። ንዓርኩ ዘረባ ኣብ ባር ኮፍ ኢሎም ዘዕልሉ ዘለዉ። ዘይትገድፋ? ብህይወተይ ንመጀመርታ ግዜ ኣፍቂረስ ነዚ ዕድል ድማ ስቕ ኢለ ከሕልፎ? ህዋ፣ ትፈልጥ እንዲኻ ዘየግድሸኒ ምዃነይ። ኣታ ዓርኩ፣ ንሱ ደኣ ይርድኣኒ፣ ግናሲ መንገድኻን መንገዳን በበይኑ እዩ። ንስኻ ምውዓልካ ምሕዳርካ ኣብ ባር፣ ንሳ ድማ በንጻሩ ደንን ኢላ ትኸይድ ተሳላሚት ቤተክርስትያን። ቁሩብ ህልና ክትገብር ዘይትፍትን። ደሓር ከኣሲ ከምተን ተጻዊትካ ከም ማስቲካ ሓኚካ ጡፍ ትብለን ድሌትካ ምስ ረኸብካ ከም ትሽንዳሓ መዓስ ጠፊኡኒ። ቁሩብ ከም ሰብ ክትከውን ዘይትፍትን። ኣነ መቸም ኣብዚ ጉዳይ የለኹሉን። ኣብተን ከማኻ ዝኣመሰላ ኣዋልድ ከይድካ ድላይካ ግበር። ኣብዚኣ ግና ግደፍ ጥራሕ ክብለካ ዝኽእል። ስእልካ ጥራሕ ኣስትየና። ገድፋ ኢለ መዓስ ቀሪበያ። ደሓር ከኣ ናይ ብልቢ ኣፍቂረያ ምሽ ኢለካ ደጋጊመ። ኡፋ። ስቕ በል ጥራሕ ሕጂ ኣይተሕርቐኒ ከማን። ስኢልካ ትሰቲ እንተኾንካ ስተ፣ ብዛዕባ ተዕልል እንተኾንካ ግዳ ገዲፈካ ከይደ በለ ዓርኩ ጸርጸር እንዳበለ። ዋላ እኳ ደቂ ገዛውቲ እንተኾኑ ኣንፈቶም ብፍጹም ስለ ዘይራኸብ ገጽ ንገጽ ከማን ተራእዮም ኣይፈልጡን። ንሳ ግና ወዲ ክስቶኮ እናተባህለ ስለ ዝዝረብ ወሪኡ ቀጻሊ ከም ዝሰምዐት እያ። ሓደ ንግሆ ንሳ ኣብ ቤተ ክርስቲያን ኣርፊዳ፣ ንሱ ድማ ኣብ ገሊኡ ሆሄ ክብል ሓዲሩ ንገዝኡ እንዳኸደ ከሎ ኣብ መንገዲ ምስ ተመሓላለፉ ብቅጽበት ሓደ ነገር ኣብ ልቡ ኣትዩ ኮይኑ እውን ምስጓሙ ገዲፉ ክሳዱ ጠውዩ ክሪኣ ዝተገደደ። የግዳስ ንሳስ እንትርፎ ምስታ ንእሽተይ ሓፍታ እንዳሰሓቐት መንገዳ ምግባር ከም ናቱ ግልጽ ክትብል ኣይተረኣየትን። ክንዲ ዝኾነ እውን ሕቖኣ ዝተቐበሎም። ከመይ ዝኣመሰለ ፍሽኽታ ደኣሉ። ዋው፣ ገለ ዓይነት። ኣብዚ ዶ ክኸውን ገዛውታ? ምዃን ከምዚአን ዓይነት ኣዋልድ ምሳይ ዝኸዳ ኣይኮናን። ሸለል ጋቢዝዋ ካብ ገዝኡ ከይዱ ክድቅስ እንተፈተነ፣ የግዳስ ክምስትኣ ደጋጊሙ ኣብ ገጹ እንዳተገተረ ስለ ዝተሸገረ፣ ደኺሙ እኳ እንተነበረ ክድቅስ ግን ኣይከኣለን። እንታይ ዝኸውን ዘለኹ ኢሉ ነብሱ ደጋጊሙ ክቐጽዕ ፈተነ። የግዳስ ክዕወት ኣይከኣለን ኮይኑ፣ በቃ ከም ዝሃበኒ ክላላይ እምበር ውሽጠይ እንዳረበሸኒ ኣብዚኣ በጺሐኸ እንታይ ዘዕለበጥኩ ብምባል ክላለያ ወሰነ። ንጽባሒቱ ምናልባት ብምባል ኣብቲ ገዛውቲ ኮለል እንተበለ ክረኽባ ስለ ዘይከኣለ፣ ሰብ ዘይሓትት ኢሉ ንሓንቲ ቆልዓ ምስ ሓተተ፣ ሃፍተይ እንድያ ምስ በለቶ፣ እቲ ኣጋጣሚ ስለ ዘገረሞ፣ ገዝኦም ጥራሕ ክትሕብሮ ሓቲቱ ኣመስጊኑ ተፋነዋ። የግዳስ ጓል ብስራሕ ምኽንያት ጌሻ ስለ ዝነበረት፣ ንሰሙን ምልኣታ ክረኽባ ኣይከኣለን። ብኡ መጠን ድማ ናይ ምርካብ ሽውሃቱ ኣመና እንዳተኸፈተ ስለ ዝመጸ፣ ብጣዕሚ ተረበጸ። ስራሕ ወዲኣ ምስ ተመለሰት፣ ቀዳማይ ዝረኸባ ነገር እንተነይሩ ገጹ እዩ። ኣብ ማእከል ጎደና ምሻ እንተኣከላ ደው ኣበላ። ዋላ እኳ ደኺማ እንተነበረት፣ ብነብሳ ትሕቲ ስለ ዝኾነት ክትሰምዖ ወሰነት። ብዙሕ ኮለል ኣየብዝሐን። ድሕሪ ባይትኡ ብምግላጽ፣ ምስኣ ሌላ ክምስርት ከም ዝደሊ ምስ ሓበራ፣ ወሪኡ ኣጸቢቓ ስለ ትፈልጥ፣ ስለቲ ዘቕረብካዮ ሓሳብ ብልቢ እንዳመስገንኩ፣ ኣነን ንስኻን ግና ብሓባር ክንከይድ ንኽእል ሰባት ኣይኮናን። ናይ ሰማይ ምድርን ፍልልይ ኣብ መንጎና ኣሎ ብምባል ገጽ ከይሃበቶ ብሰላም ተፋንያቶ ከደት። ናታ ብሰላም ምኻድ ግና ነቲ ውሽጣዊ ሰላሙ ዘሪግዎ ነበረ። ከምዚ ገይራ እውን ጓል ገዲፋቶ ክትከይድ ናይ መጀመርታ ተመክሮኡ ስለ ዝኾነ፣ ዝያዳ ህልኽ ሓዙ ስኑ ሓርቀመላ ክገድፋ ከም ዝኾን ምስ ነብሱ ቃል ኣተወ። በቲ ዝኣተዎ ቃል መሰረት እውን ኣብ መንገዲ ክኸትራ ጀመረ። ከቲሩ ግና የፈራርሕ ወይ ሓፍሓፍ ዘይኮነ፣ ዘይከም ናይ ካልእ ግዜ ህድእ ኢሉ ዝዛረብ ግና ፈጺማ ክትሰምዖ ኣይከኣለትን። ንሳ ትፈልጥ ካብ ቀደማ ካብ ትምህርቲ ናብ ገዝኣ፣ ካብ ገዝኣ ናብ ትምህርቲ ክቕጽል ቤተክርስትያን ስራሓ ድማ ኣኸለ። ምስ ወዲ ብጌጋ ሻሂ ዶ ገለመለ ኢላ ኣይትፈልጥን። ርግጽ እዩ እንዳተምሃረት ከላ ምስ ኣወዳት ትቀርብ ሰላም ትብልያ ግና ኪንኡ ዝሓልፍ ኣይኮነን። ናታ ዓለም ፍሉይ እዩ። ፍሉይ ዘብሎ ድማ ሙሉእ ግዜኣ ንፈጣሪ ክትህብ ስለ ዝደለየት እዩ። ከም ተወሳኺ እውን ዝህብን ዝኸልእን ፈጣሪ ስለ ዝኾነ ዝሕሸኒ ክሳብ ባዕሉ ዝሓርየለይ ኣነ ክገብሮ ዘለኒ መንገዲ ኣማዕርየ ህይወተይ ብሰላም ምምራሕ ስለ ትብል ንከምኡታት ዝኸውን ግዜ የብላን። ኣወዳት እውን ንፍቕሪ ከይሓተትዋ ተሪፎም ኣይኮኑን፣ ግና መልሲ ሓንቲ እያ። በቲ ካልእ ድማ ዋላ እንዳፈተዋ ክንሶም እዚኣ ደኣ ኣይትድፈርን እያ ስለ ዝብሉ ክንደይ ሰባት ኣብ ጥቓ ከይበጽሑ ብፍቕራ ተሓሚሶም ማይ ኣሚኾም ተሪፎም ኣለዉ። እዚ ግና ብቐሊሉ ክገድፋ ስለ ዘይመረጸ ክገድፋ ኣይተራእየን። ንመዓልቲ ብውሑድ ሰለስተ ግዜ ይከትራ እዩ። ብሕጽር ዝበለ ወይ ሰብ ገይሩ የጸውዓ ወይ ድማ ክትወጽእ ክትኣቱ ከላ ተኸታቲሉ ደው የብላ። ግዜ ኮይኑ እምበር ምሽ ጸዊዕወን ባዕለን ከይተጸውዓ ዝመጻ ነይረን። ወሪኡ ግን ስለ ዝኾነ ዝደለዮ ነገር ክረክብ ግድን እዩ። ግን ዝኾነ ከኣ ብሓንቲ ቃል ዘርግጸን ነይሩ። ዘበን ክግልበጠካ ከሎ ግና ኣይውረድ እዩ ዘብል። ተፈሲሑ ዝወርዶ ዝነበረ ቁልቁለት ሕጂ ግና ድፍእ እንተበልካ በየን ክድየብ ክድፋእ ቀላል ሰብ ከም ዘይኮነ ተገንዚቡ እዩ። ስቕ ኢሉ እውን ከም ዘይሰልጦ ተሰዊጥዎ የግዳስ ተስፋ ክቖርጽ ኣይመረጸን። ጸሓይ ንፋስ ከይበለ ኩነታት ከየማረጸ ዳርጋ ንወርሒ መመላእታ ደው ምስ ኣበላ፣ ስምዓኒ፣ እንታይ ገይረካ እየ ብዝኸድክዎ ከም ጽላሎት ደድሕረይ እንዳኸድካ ሞኽ ተብለኒ? ኣነን ንስኻን ክንጋጠም ዘይንክእል ሰባት ኢና ምሽ ኢለ ደጋጊመ ነጊረካ። ኣይከውንን'ዩ ኣይከውንን ኣይትሰምዕን ዲኻ? ንላለ። ብድሕሪኡ ከም ዝተላለና እንታይ ኢና ክንከውን? በጃኻ ግደፈኒ ወረ ከማን ክናፈስ ይሰምዕ ኣለኹ። ሽመይ ከይተበላሽዎ ምስ በለቶ፣ ካብ ቅድመይ ሃጽ ኢልኪ ክሳብ ትጠፍኢ ምስ ጽላሎት ጸጉሪ ኮይነ ኣብ ርእስኺ ኩድም ክብል እየ። ንስኺ ንዓይ ማዕረ ክንድዚ ክተመላልስኒ ኣብየ እሞ፣ እዚ ክንዲ ገለ ኣብ ክሳድኪ ዘሎ መስቀል ኣፍሪሑኒ እምበር፣ ጉንዲ እዝንኺ ርእየ ምስ ጸፋዕኩኺ ኣብ መስመር ምኣተኺ ኔርኪ። ኣንታ ሓወይ፣ የሕመካ ድዩ? ክትላለየኒ እንዳጸዓርካስ ክተፈራርሓኒ ኢኻ? በል፣ ድሕሪ ሕጂ ኣብ ጥቓይ ምስ ትቐርብ ፖሊስ ገይረ ከእስረካ እየ። ኣላ ንስኺ። ቀደም ብኣኺ እንድየ ተኣሲረ፣ ንስኺ ግዳ ዘይትፈትሕኒ። ናይ ፖሊስ ደኣ እቲ ውጽእ እንድዩ። ደሓን በል፣ ብሩኽ መዓልቲ፣ ባዕሉ ምሕረት የውርደልካ። ገዲፋቶ ከደት። ካብኡ ጸርጸር ኢሉ ዝኸደ ኣብ ባር ተዓቕዩ መስተ ክጭልጥ ዳርጋ ኣውግሓ። ኣብ ነፍሲ ወከፍ ሓንቲ ዝምኣገላ ግና ኣሕ ይብል ነበረ። እቲ ኣሕ ግና ነታ ዝደልያ ጓል ኣብ ጥቕኡ ኮፍ ከብለሉ ኣይከኣለን። ዓርኩ ግደፍ ሰብ ኣይመረጽካን ኢሉ ምዒዱ ተሓልዎ። እቲ ፈለማ ብፍላይ ነዛ ዋላ ሓደ ዘይትፈልጥ ሰብ ተጻዊቱ ኣበላሽዩ ክገድፋ ኢሉ ስለ ዝሰግአ ብዙሕ ክከላኸለላ ፈቲኑ እዩ። የግዳስ ወዲ ስለ ዘምረረ ክሰምዖ ኣይከኣለን። ናይ ብሓቂ ኣፍቂሩ ኣሎ ማለት ድዩ እንተበሎን ግና ክኣምኖ ተጸጊሙ እዩ። እምበርከ እተን ኣዋልድ ጥርዓን ናይ ዓርኩ ኣብኡ መጺኤን ስለ ዘቕረባ። ከም ኣመሉ ደው ምስ ኣበላ፣ ጭንቀት ይፈጥረላ ስለ ዝነበረ፣ ንፖሊስ ሓቢራ ስለ ዝጸንሐት፣ ደዊላ ካብ ቅድሚኣ ኣለየቶም። ንሳቶም ኣጠንቂቖም ኣፈነዎም። የግዳስ ዝሰምዕ ኣይነበረን። መስምዒቱ ኣብ ልባ ቀቢርዎ እዩ። ንጽባሒቱ ብድሕሪኣ መጺኡ ጎኒ ጎና ክኸይድ ጀመረ። ዝገበረት እንተገበረት ክሰምዕ ከም ዘይክእል ስለ ዝተገንዘበት፣ ስቕ ኢላ መንገዳ ክትገብር መረጸት። ኮይኑ እውን ኣብ ኣፍ ደገ ቤተ ክርስቲያን ኣብጺሕዋ ናብ ካልኡ ኣበለ። ክትምለስ ከላ እውን ኣብ ኣፍ ማዕጾ ክጽበያ ጸኒሑ ክሳብ ኣፍ ደገ ገዛ ኣብጺሕዋ ተዓዝረ። ንሱ ይዛረብ፣ ንሳ ግና ዋላ ሓደ እኳ ብጭቕ ከይበለት ኣብጺሑ ዝመለሳ። ከምዚ ዓይነት ወዲ እሞ ኸኣ መዓርግ ዘለዎ ዋላ ፈጺሙ ንፈውሲ መሓላ እኳ ኣጋጢሙ ኣይፈልጥን። ክልተ ወርሒ ሙሉእ ኣብ ዝኸደቶ ንቤተ ክርስቲያን ኣይትበል ኣብ ካልእ ኣብጽሓ መለሳ ግና ስቕ ክትብል ስለ ዝመረጸት ዝተዛረበ ይዛረብ ኣፋ ሓቲማ ብጌጋ ዝኾነ ቃል ኣየንጠበትን። ሰባት እውን ብኡ መጠን ክእዝምዝሙ ጀሚሮም እዮም። እዚ እዋላስ ምስዚኣ ኣታ ንሳኸ ጥዕይቲ ዶ ኣይነበረትን? ወረ እንታይ ወሪድዋ? ክንደይ ኢልካኸ ክጽብጸብ እዩ? እዚታት ጸቕጢ እኳ እንተፈጠረላ ግና ፈጺሙ ክሰምዓ ስለ ዘይከኣለ ኣማራጺ ስለ ዘይብላ እውን ዝሃባ ዜናታት ስቕ ኢልካ ምቑሓም እዩ። ኣንታ ዓርከይ፣ እሞ ናይ ብልብኻ ኣፍቂርካያ ኣለኻ ማለት ድዩ? ካን ንዓና ከማን ረሲዕኻና ብእግርኻ ኮይኑ እምበር ግርም ታክሲ እኮ ኢኻ ኮንካ ዘለኻ። ሓቅኻ ንስኻ ተላገጽ። ብኣዋልድ ዝክበብ ወድስ ንሓንቲ ምዃን ክስእን? ኣታ ክንደይ ትነቅጽ እያ፣ ቁሩብ ከ ኣየደንግጻን ድዩ? ቁሩብ ሕልና ዘይትገብር። እሞ ንሽመይ ኣብ ቤተ ክርስቲያን ትመላለስ ዘላ፣ ንሓውኻ ከም ነብስኻ ኣፍቅር ዶ ኣይኮነን? እሞ ንምንታይ ትስስዕ? ኣመና ሰሲዓ እዋእ ምስ በለ ቢርኡ እንዳጨለጠ፣ ከም ነብስኻ ገለ ትብል ደኣ ካበይ ኢኻ ሸሚትካያ? ካብኣ ዲኻ ተለቂሕካ ዋላስ እንታይ? ተስፋ እባ ኣለካ። ብዝኾነ ዓርኩ ከም ሰብ እኮ ኣይጸላእካን እንተኾን ግና ኣካይዳኻ ሕማቕ እዩ። ካብ መንገዳ ከይትስሕታ ፈሪሓ ትኸውን። ንስኻ ግዳ ናይ ብሓቂ ተፍቅራ እንተኾንካ መንገድኻ ክትእሪ ዘይትፍትን። ደሓር ከኣ ካብቲ ዘላቶ ህይወት ኣውጺእኻ ማንታኻ ዲኻ ክትገብራ ደሊኻ? ንስኻ እምበር ሕልና ግበር እንተኽኢልካ ግደፋ። ግደፋ? ኣይተስክፈኒ እስከ። ሕጂ እሞ ዋላ መዓጾ ናይ ገዝኦም እንተዝኸውን ኣይምጸላእኩን። ብልቢ ኣፍቂራ ዘለኹ። ንስኹም ክትርድኡኒ ኣይከኣልኩም እምበር፣ ተራ ፍቕሪ ዘይኮነ ሒዙኒ ዘሎ፣ መግለጺ ኣልቦ እምበር። መስጣ ናይ ኩለን ኣኻኺቡ ሂቡኒ ኣሎ በጃኻ። ኣሕ፣ ዘይግድሸኒ ወዲ፣ ብኢደይ ብእግረይ ተታሒዘ ክበልዕ ኣይክእል ክስጉም ቀሲነ ክሓስብ ከምዚ ከ ኣሎ ድዩ? ኣታ ጥዑም ህይወት እንዴ ዘሕልፍ ነይረ። ይጨርም ኣምጺጸ ይሓድር፣ እንተ ጸንሐ ጽቡቕ፣ እንተ ኸደ ከኣ ትኺድ። ኣይወ እባ እቲ ህይወት ክጥዕም። ስቕ በል እስከ ስዒመልካ ኣለኹ። ብደቂ ኣንስትዮ እንዳተጻወትካስ ክጥዕም ከኣ ክትብል? ፈትየን እንተመጺኤን ደኣ እንታይ ደኣ ክገብረን ደሊኻ? ምሽ? ኢልካ ጥራሕ ስተ ሕጂ ኣይትረብሸና ምስ በሎ፣ ኣላ ንስኻ ብሰንካ ተረቢሸ ዘለኹ ደኣ እንታይ ክብል እየ እንዳበለ ምስ ቢርኡ ቃልሱ ቀጸለ። ሰዓት ይሃልዩ ኣብ ከባቢ ገዝኣ ደው ኢሉ ክጽበያ እኳ እንተጀመረ፣ የግዳስ ጓል እንተበልካ ጓል ትመስክር ክርኢ ኣይከኣለን። ደጋጊሙ ሞባይሉ እንተተዓዘበ እኳ እንትርፎ 3 ሰዓት ሙሉእ ከም ተጸበያ ክትሕብሮ እምበር ፍታሕ ክተምጽኣሉ ኣይተርኣየትን። ምስ መረሮ ግና ቆልዓ ገይሩ ደሃያ ምስ ገበረ ጌሻ ዝብል ዘረባ ሰምዐ። ልቡ ናብ ክልተ ምቕል በለት። ገዲፋቶ ናብ ካልእ ሕልም ከይትብል ስግኣቱ። ምስዚ ኩሉ ዝመላለሶ ቴሌፎን ክትህቦ ስለ ዘይከኣለት ክድውል እንተበለ እውን ቤን ቴሌፎና ካብ ካልእ ሰብ ምርካብ ጠፊእዋ ኣይኮነን። የግዳስ ቀጻሊ ብኣካል ስለ ዝረኽባ ግዲ ስለ ዘይገበረሉ እምበር ቀልጢፋ ክትምለሰሉ እንዳተመነየ ናብ ጉዳያ ኣበለ። ንክልተ ሰሙን ሙሉእ ደሃያ ከይረኸበ ብሻቕሎት ምስ ኣሕለፈ፣ ካብቲ ዝገሸትሉ ተመሊሳ ንገዛኣ ክትኣቱ ትብል ግና ብርሑቕ ናብ ገዛኣ ገጹ ከማዕዱ ስለ ዝረኣየቶ፣ ኣታ እዚ ሰብ ከጸልለኒ እዩ፣ ከምዛ ዘይረኣየቶ ስቕ ኢላ እኳ ክትኣቱ ሓሲባ እንተነበረት፣ ዓይኒ ርስሪ ስለ ዝተዓደለ ድምጹ ደው ንክትብል ገደዳ። ከይፈተወት እውን ክትጽበዮ ጀመረት። ዘሊሉ ከም ህጻን ከይተረድኦ ተጠምጠማ። ኩነታቱ ስለ ዘሰንበዳ እሞ ድማ ኣብ ኣፍ ገዝኣ ብሓይሊ ንድሕሪት ነውኒልዋ ገዲፈቶ። ሰንከልከል ኢሉ እውን ደው በለ እሞ ገጻ ብምርኣዩ ከም ተሓጎሰ ደጋጊሙ ነገራ። ፍሽኽ ኢላቶ ዘረባ ከየምለቐት ንውሽጢ ኣተወት። እቲ መጀመርታ ፍሽኽታኣ ምስ ረኣየ ምስኡ ካብ ትላለ ፍሽኽ ክትብሎ ርእይዋ ስለ ዘይፈልጥ ድርብ ሓጎስ ኮይኑሉ ንዓለም ሙሉእ ደስታ በይኑ ተቖጻጺሩ መንገዱ ገበረ። ግዲ ሓቂ ንሳ ኣብዘን ውሽጢ ክልተ ሰሙን ኣመና ናፊቓቶ እያ። እቲ ቀጻሊ ንዓ ንምዝራብ ዘርእዮ ዝነበረ ጻዕርታት ኣብ ገጻ እንዳመጸ ፍሽኽ ከብላ እዩ ቀንዩ። ውሽጣ እውን ገለ ሓድሽ ጋሻ ስምዒት ጸንቢሩ እዩ። ነብሳ ክትቆጻጸር እኳ እንተፈተነት ግና ቤን መመሊሱ እምበር ዋላ መንደቕ ከይተረፈ ንሱ እንዳመሰላ ተሸጊራ እያ። ግና ብከምዚ ንሱ ዘለዎ ደረጃ ምስኡ ክትለግብ ኣሸጋሪ ምዃኑ ዘይከሓድ ሓቂ ስለ ዝኾና ብሓደ ምኻድ እንተጀሚሮም ንሱ ናብ ናታ መንገዲ ወይ ድማ ንሳ ናብ ናቱ ከም ዝኾነ ኣይሰሓተትን። ክንዲ ዝኾነ እውን ኣብዘን ክልተ ሰሙን ብዙሕ ኣሰላሲላ ኣመዛዚና ዕድል ክህቦ እሞ ኣንፈት እንተርእዩ ጽቡቕ፣ እንተዘይኮይኑ ግና ካብ መስመረይ ዝስሕት ናብ ካልእ ሃገር ከይደ ህይወተይ ክመርሕ ኣብ ዝብል መደምደምታ ዝበጽሐት። ንጽባሒቱ ኣብ ኣፍ ደገ ቅድሚ ዝኾነ ነገር ምርኣያ ንኡ እያ ተዓዚባ። ስቕ ኢላ ናይ ውሽጣ ኣብ ውሽጣ ገይራ መንገዳ እኳ ክትገብር እንተፈተነት፣ ንሱ ግና ጎኒ ጎኒ እንዳኸደ ብዙሕ ይዛረብ ነበረ። ኣብ መንጎ ግና ዘረባ እሞ ይኣክል ብሕጽር ዝበለ ካባይ እንታይ ኢኻ ትደሊ ዘለኻ ምስ በለቶ ሓጎሱ ምቁጽጻር እንዳስኣነ ካባኺ ደኣ መቸም እንታይ ይመላለሰኒ ከም ዘሎ ኣይጠፍኣክን እዩ። ፍቕሪ ምስ በላ ኣካይዳና በበይኑ ምዃኑ ኣይጠፍኣካን እዩ። እሞ ኩሉ ገዲፍካ ብመንገደይ ክትጓዓዝ ትኽእል ዶ? ማለት ምስ በላ ማለት ደኣ ከምቲ ናተይ ኣካይዳ ምስ በለቶ መቸም ብሓንሳእ ክበስል ኣይትጽበየንን ትኾኒ። ደሓን ኮለል እሞ ኣይትበል፣ ትኽእል ዶ ኣይትኽእልን? ምእንታኺ ክብል ደኣ ንምንታይ ህይወተይ ዘየጥፍእ? ኩሉ ዝኣዘዝክኒ ክፍጽም ድሉው እየ። ብሓቂ ምስ በለቶ ግድን ከኣ እምበር። እሞ ሕቶ ፍቕረይ ተቐቢልኪ ኣለኺ ማለት ድዩ? ምስ በላ ክቕበሎ ድየ ኣይክቕበሎን ኣባኻ እዩ ዝምርኮስ። ናይ ብልብኻ ኣፍቂርካኒ እንተኾንካ ኩልንትናኻ ኣመሓይሽ። ነዚ ክትገብር ከኣ ናይ 4 ወርሒ ዕድል ሂበካ ኣለኹ። ኣብዘን ውሽጢ 4 ወርሒ ለውጢ እንተምጺኻ መቸም ትጽላእ ወዲ ስለ ዘይኮንካ ገና ዘረባኣ ከይወደአት ኮላ ብዘይ ልቡ ሓቒፉ ንላዕሊ ሓፍ ምስ ኣበላ ኣታ ጽሉል ኣውርደኒ ሰብ ሪእና ኣሎ በለት ብስክፍታ የማን ጸጋም ቁልሕ እንዳበለት።